ድምፂ ስነ ጥበባውያን ኤርትራ ሬድዮ ኣሰርና እዩ። ታሪኽን ባህልን ስነ ጥበብን ወግዕን ልምድን ሕብረተሰብ ህዝቢ ኤርትራ ንሕድሶ። ክቡራትን ክቡራንን ተኸታተልቲ መደብና፣ ጥዕና ሃበና፣ ደሓን ደቐኒኹም ብምቕዳም ምዉቕ ሃገራዊ ናፍቖት ዝሓቖፈ ሰላምታ ከነቕርበልኩም ባህ ይብለና። ሰላም፣ ሰላም ንዓኻትኩም ይኹን። ናይ ሎሚ መደብ ኣሰናዳእን ኣቕራብን ይትባረኽ ገብረ ትንሳኤ። ንማሕበራዊ ህይወትና ዝምልከት ቅርጻ ቅርጺ ናይ ሃገርና ቀሪጹ ሓዲጉልና እዩ። ዑስማን ዓብድራሒም ብህይወቱ ከሎ ኣብዛ ምድሪ ዓለም ንዝተፈላለዩ ንባህርያዊ ህይወት፣ ንባህርያዊ ተፈጥሮ፣ ንማሕበራዊ ህይወት፣ ንፍቕሪ፣ ንስድራ ቤት፣ ንጅግንነት፣ ንመስዋእትነት፣ ንሰውራ ኣዝዩ ኣዝዩ ብርክት ዝበለ ዜማታት ሓዲጉልና እዩ። ዑስማን ዓብድራሒም ምስተን ዝተፈላለያ ማሕበራት ኤርትራ ዝተፈላለየ ሓደሽቲ ዜማታት እናቐረጸን እናኣበርከተን ንስነ ጥበብ ኤርትራ ናብ ዝማዕበለ ደረጃ ንምስግጋር ዓብዪ ግደ ካብ ዘበርከቱ መሰረታውያን ዝኾኑ ስነ ጥበባውያን ኤርትራ ሓደ እዩ። ስለዚ ሎማዓንቲ ፍልይ ዝበለ መደብ፣ ኣዝዩ መሳጢ ዝኾነ፣ ኣዝዩ መሃሪ ናይ ስነ ጥበብ ታሪኽ ዘሎ፣ ኣዝዩ ኸኣ ንዑስማን ዓብድራሒም መን ምዃኑ ንምፍላጥ ክሕግዝ ዝኽእል ዕላል ምስ ይትባረኽ ገብረ ትንሳኤ ክቐርበልኩም እዩ። ሰናይ መዓልቲ፣ ሰናይ ምክትታል። ኣብ ካልኣይ ቃለ መጠይቑ ኸኣ ሎሚ ክስዕብ እዩ። ሰናይ ምክትታል፣ ሰናይ መዓልቲ፣ ፍቕርን ሰላምን ንኹልና። ታሪኽን ባህልን ስነ ጥበብን ኤርትራ ንሕድሶ። ነፋሒታን ተዝኸውን ሕብረይ ምለዋወጥዎ፣ ሳርየት ኮይነ ተዝፍጥር ዓለባይ ምኣለምክዎ። ኦም ኮይነ ተዝበቁል ወደይ መረጋግእ፣ ሰብ ኮይነ ፈጢሩኒ ዋይ ኣንታይ። ዑስማን ዓብድራሒም። ደጊም ሰብ ኣይኣምንን እየ ብኣኺ ፈጺመ ሰሲዐ። እንታይ ክደግም ከም ነፋሒቶ ይኣክል ምንጽብራቕ። ካባኺ ኣብቂዐ ነቒሐ። ሓቢቢ ዑስማን ዓብድራሒም፣ ታሪኻዊ ቅርጻ ቅርጺ ዜማታት ን50 ዓመት ዝኸውን ዘይሕለል ስነ ጥበባዊ ተጋድሎ ዘሕለፈ ኣቦ ዘመናዊ ስነ ጥበብ። ምሸት ሰንካም ምሸት ነይሩ፣ ምሸት ሰንካም ፍቕራት ልበይ ምስተስእለ፣ ምስተስእለ፣ ሓዲግ መዲድ ምስተፍኡ ብመልክዓ ፍቕራት ልበይ ምስተስእለ፣ ምስተስእለ፣ ሓዲግ መዲድ ምስተፍኡ ብመልክዓ ሕጂ ግን ናይ ብሓቂ። እቲ ኩሉ ደርፍታትካ ኣብ ማሕበር ቲያትር ኣስመራ ዝተደርፈ፣ በዓል ልበይ ምድረ በዳ ኮይኑ፣ ፍርቂ ለይቲ፣ ኮታስ ማእለያ የብሉን ናትካ ደርፊ። በብግዚኡ ኣብ ሬድዮኻ፣ ሬድዮ ድምፂ ኣሰርና እናቐረብካ ከተመሓላልፎ ትደሊ መልእኽቲ እሂን ምሂን እናተባሃልና በቲ ከነስፍሖን እቲ ታሪክ ከነዕቕምቖን ተስፋ ኣለና። ሕጂ ናበይ ከነኣቱ? ብ1970 ዓመተ ምህረት ዑስማን ዓብደራሒም፣ ናይ መንፈስ ጎይታ ናይ ስጋ ሓኪም መድሕን ድምፃዊ ዑስማን ዓብደራሒም ኢለ ዘጠመቕኩኻ ግዜ ማሕበር ቲያትራት ፋሕ ኢሉ ኣብ ዝነበረ እዋን፣ እወ። እቲ ንመጀመርያ ግዜ ናይ ፖሊስ ኦርኬስትራ ዝነበሩ ደረፍቲ ከም በዓል ዩኑስ እብራሂም፣ ናይ ማሕበር ቲያትር ኣስመራ ተሓወስሉ። ዝነበሩ ደርፊ ከም በዓል ኣልኣሚን ዓብደለጢፍ፣ ኮታስ ናይተን ዝተፈላለዩ ግርማይ ኪዳነ ማሕበራት ፊሊፖ። ግርማይ ኪዳነ ወዲ ፊሊፖ ብሓባር እወ። ኮንኩም ከዋኽብቲ ሃገር ኢልና ኣብ ሲኔማ ኣዝማራ ክንጅምር ከለና ከመይ ትገልጾ ነቲ መድረኽቲ? ብጣዕሚ ዝከረኒ፣ ነቲ ደስኪሉ ዝነበረ ቁሩብ ማለት፣ ከተንስኦ ጀሚሩ፣ እቲ ህዝቢ እውን ክከታተል ጀሚሩ፣ መሊሱ ደንፊዑ ዳሕራይ ከዋኽብቲ መርሓባ ከዓ ተሓዊስዎ። ያ። ሓቀይ ዶ? እወ፣ ከዋኽብቲ መርሓባ፣ ድሓር ከዋኽብቲ፣ ከዋኽብቲ እወ፣ ሃገር እወ፣ ምስ ኮነ ከዋኽብቲ መርሓባ ተሓዊስዎ፣ ካብ ቤኑስ ከዓኒ፣ ካብ ዕምባባ ሃገር ከይኮነት ከላ ከዓ ቤኑስ ባንድ ከዓኒ ቬኑስ ባንድ እንድያ ነይራ እታ ኦርኬስትራ። እታ ኦርኬስትራ ነይራ። እወ፣ ኦ። ኣብቲ ሕጂ፣ ግዜ እወ፣ እወ። ኣብቲ ግዜ እቲ እኮ ቀጽል፣ እወ። ከዋኽብቲ መርሓባ፣ ከዋኽብቲ ሃገር ኣብ 70ታት ምስ ቆመት፣ ኣብ 71 ከዓ መርሓባ ቆይማ። መርሓባን እወ። ከዋኽብቲ ሃገርን ምስ ሓበራ እኮ እየን ከዋኽብቲ መርሓባ ተባሂለን። መርሓባ ተባሂለን፣ ኣብዚ እወ። ግዜ ሕጂ እዚ እዚኣ፣ እዚ ንስኻ ኢኻ ትፈልጦ፣ ምኽንያቱ ሽዑ ኣነ ኣብ ዕዳጋ እኽሊ መሰቦ ይሰርሕ ስለ ዝነበርኩ ተመሊሰ፣ እንታይ ሽሙ ጥራይ ንፕራክቲስ ወይ፣ ኦኬ፣ ዑስማን እወ፣ ዓብደራሒም። ኣብ ዓመኒ እየ ዝመፀኩም ነይረ። ኦኬ፣ እወ። እምበኣር ኣብዚኣ እንታይ ከኣቱ ደስ ምበለኒ ዑስማን መስለካ? ዕዳጋ እኽሊ ካብ በልካስ ኣብ ዕዳጋ እኽሊ ክንደይ ታሪክ እንዲ ተሰሪሑ? እወ። ቁሩብ ንመዘናግዒ ክኾኖ ነቲ ሰብና ምእንታን ሕፅር ኣቢልና ኣብዚኣ ክንኣቱ። ከዋኽብቲ ሃገር ዘይፍፀም ክሕደት ቲያትር ክትገብር ከላ፣ ንስኻ እውን፣ ጸብሒ ጾም ዘዳለኸሉ ዜማ ምስ መርሓባ እዩ ነይሩ። ግን ከምቲ እወ። ዝበልካዮ ካብ ማሕበራት ቲያትር እናረሓቕካ ፍቓድ ናይ ኣቦኻ ምምላእ፣ ናይ ኣቦኻ ስራሕ፣ ብኣገባብ ጌርካ ንምግዛእ ኣብቲ ግዜ ዝዝከረኒ ሓጂ ዓብደራሒም መንግስተ ሰማይ ኣዋርሶም፣ እቲ ስራሕ መብኮሪ ካብቲ ሙዚቃ መፍለይኻ እውን ክገልጾ ከለኹ ንእግረ መገደይ ማለት እዩ። ደስ ኪለ ነይራ ኣይትበል። ብሽጣራ ኸ ኣልጊስካ ካብኡ ዑስማን ዓብደራሒም፣ ዓላሚን የፈርሖን ዓላ ሃማም ዝብል ኣዘራረባ ኣሎ። እወ፣ ኣነሲ እንታይ ገብር ነይረ ጽናሕ፣ ምስለካ? ጽናሕ፣ ጽናሕ ዑስማን። ኣብቲ እወ፣ ኑዛዜ እወ፣ ከኣቱ እወ፣ ሲ እወ፣ ካብ ተዘክሮታት ናተይ ክነግረካ። እወ። ሓጂ ዓብደራሒም ኣብቲ ግዜ እቲ ተን ዝበለጻ ማካይን ዝነበራ ቸንቶ ቬንቲቺንኮ ዝበሃላ ፒ ጻዕዳ እንቋሖ ትመስል ማኪና ሓዳሽ ዓዲጎም ኣብ ኣፍ ደገ ድኳን እንዳ እኽሊ ኣብ ፓርኪንግ ገይሮም ንዓኻ ጸዊዖም ኣምጺኦምኻ። ዕስማን ወደይ፣ ንስኻ ወደይ ደፍቅረካ ኢኻ። ኣነ ኣቦኻ ዓብየ እየ። እዚ ደርፊ ኣይፈቱን እዮም ነይሮም ደርፊ። እዚ ደርፊ ኣይጠቕመካን እዩ። ስራሕ ኣቦኻ ሰጥ ኢልካ እንድሕር ተኸታቲልካ፣ እዛ መፍትሕ ነትለይ ንዓኻ እያ ተገዚኣ እዛ ማኪና። ስለዚ ሰጥ ኢልካ ትሰርሕ፣ ኣብነት ናትካ ጠባይካ ኣመሓይሽካ ኣሪምካ ከም ዘለኻ ምስ ፈለጥኩ እዛ ማኪና እዚኣ ክህበካ እየ ኢሎምኻ። ንስኻ ቲያትር ክንገብር እናተቐራረብና ከለና ካባና ሽርብ ኢልካ ጠፊእኻ። ወይ ኣብ ማኪና ፍቕራ ሒዙካ። ሕጂ ብውሽጢ ውሽጢ ግን እቲ ስነ ጥበብ ኣብ ልብኻ ዓንቢቡ ዝነበረ ሓያል ስምዒት ብደገ ደኣ ክትሰትሮ ገድፈኒ ይከኣለን። እወ፣ በቲ ደገ ኣብ ስቴጃት ኣብ ዋዕዋዕ ደኣኻ ክትቃላሕ ደለኻ እምበር ውሽጢ ውሽጢ ግን ትሰርሕ ነርካ ከም ድጉል ሓዊ። እወ፣ ኣብ ናይት ክላብ፣ ጽናሕ፣ ኣብ መርዓ ጽናሕ፣ መን ኖ፣ ክርእየካ? ኖ፣ ኖ፣ እወ፣ ክመጸካ እንዲ፣ ቲያትር ክመጸካ። ጥራይ ዘይጻወት ነይረ፣ እወ። እወ። ሕጂ ንስኻ ኣደይ ወላዲተይ ትብል ደርፊ ዲስኮ ትገብር ነርካ። እዩ፣ ምስ ፍቕረ፣ እወ፣ ፍቕረ ኣደይ ወላዲተይ፣ እወ፣ ኣትሌቲካት። እወ፣ ጥዕምቲ ደርፊኣ። ሕጂ ዝከረኒ ቲያትር ነይሩና ብግምጣላ ኸዓ ነፋሒቶ ተዝኸውን ነይራ፣ እወ፣ ተረዲእካ? እወ፣ ኣብቲ ግዜ እቲ ምሳና ሕራይ ኢልካናስ ኣቢኻና ናብ ኣቦኻ ኢኻ ሰዲዕኻ ኸይድካ። ዝገበርና እዩ። እንተገበርካ ዕስማን ተበልካ ዕስማን ትመስክር ኮይኑ። ሓደ መዓልቲ ብእንዳ ኣባ ሓበሽ ላዕሊ፣ ብእንዳ ማርያም ገይረ 124 ተሸሊማ፣ ክልተ ዓበይቲ ስፒከራት ተሰቒልዋ፣ ሃይለ ጊዮርጊስ ወልዳይ ዓርከይ። ኣብ ዘይፍጸም ክሕደት፣ ቀሺ ጴጥሮስ ኮይኑ ዝሰርሕ እታ ንስኻ ደረስካ እንዲኻ። እወ፣ ሕጂ ደርሰትካ እኳ እዚኣ። እወ። ነቲ ህዝቢ ክፈልጥሲ፣ እወ፣ ክቡራት፣ ደሓን ናብኣ ክንኣቱ ኢና። ሰማዕቲ፣ እወ፣ እዛ ዘይፍጸም ክሕደት ናይ ሓውና ይትባረኽ ከም ምዃና ክገልጽ እፈቱ። እወ፣ ሕጂ እንታይ እየ ክብለካ ደልየ፣ ብላዕሊ ብእንዳ ኣባ ሓበሽ ገይረስ ንዕዳጋ እኽሊ፣ እንዳ ኣቶ ጸጋይ፣ መምህር ጸጋይ ዓውደ ዋርሕ ዝሓትሙ ዝነበሩ ቤት መጻሕፍቲ እወ፣ ማሕበር እወ። ሃዋርያት። ብኣ ወሪደ እወ። ታሕቲ ናብ ድኳንኩም ምስ በጻሕኹ፣ ንስኻ ከምዚ ግርምብያለ ካቦት ዝመስል ከምዚ ግረይ ሕብሩ ተኸዲንካ፣ ሓጂ ዓብደርሒም ኣፍ ደገ ጠጠው ኢሎም፣ እታ ማኪና ኸኣ በቲ ቅድሚት ጠጠው ኢላ፣ ኣነ ኣማዕደ ሪአኩም፣ ንስኻ ኣይረኣኻንን። ሕጂ ኣብቲ ጥቓ ዕዳጋ እኽሊ ምስ በጻሕኹ እንታይ ኢለ ኣነ፣ ንዓኻ ቁሩብ ከባራብር ደልየ። እዚ ኣብ ሲኔማ ኦድዮን ዝግበር ዘሎ ቲያትር፣ እቲ ህቡብ ስነ ጥበባዊ ናይ ኤርትራ፣ ዕስማን ዓብደራሒም ብሓድሽ ደርፍታት ከጻውተኩም እዩ እናበልኩ ህሩቕ ኢለ ምስ ኣተኹም፣ ኣቦኻ ሓጂ ዓብደራሒም በትሪ ሒዞም፣ "ያ ኸዛብ፣ ያ መንዑል፣ ወደይ ምሳይ እነሀለይ" እናበሉ ከለዉ፣ "ንስኻ ተሓሳዊ" እናበልካኒ ከለኻ፣ ኣጋጣሚ ኣርኣያ በላይ ሕልፍ ምስ በልኩ እየ ሰሚዓኒ። እታ ዲስኮኻ ኣብ ሬድዮ መጽያ። ሓዳሽ ደርፊ ብዕስማን ዓብድረሒም ምስ በለት፣ ባእ ጌርካ ሃዲምካ ንስኻ ኸድካ። ማኪና ኣይወሰድካ። ድሒሩ ከም ዘጻወትካኒ ግን ኣዴኻ መንግስተ ሰማይ ኣዋርሰን። ጽቡቕ በሊዕና፣ ጽቡቕ ሰቲና። እዋ፣ ንሳ እዚ ትብላ ዘለኻ፣ ኣደይ ኣላ ስቲል፣ መን ኦይለ። ሽሙ እያ እታ፣ እዋ፣ ካልእ እያ፣ እታ፣ ኦኬ። እታ ሰይቶ ቦና ማለት ካልኣይቲ ኣዴና ማለት ኣዴና፣ እዩ፣ ካልኣይቲ ካልእ እያ። ኣዴኻ፣ ካልኣይቲ ኣዴኻ ዋኒ። እዋ፣ ይቕሬታ እዋ። ግበረለይ፣ ነቲ ንእሽቶ ሓወይ ኣዲኡ፣ ነቲ ማኪና ዘርገጸቶ ብትዝክር ተኾንካ ኣብ እንዳ ማርያም። ዋው፣ ናብኡ ንሱ፣ እዚኣ፣ ምንኣሰይ ዝነበረ፣ እወ፣ እወ። እዛ ታሪኽ እዚኣ ንበይና ፍሉይ መዓልቲ ጌርና ከነዕልላ እየን። ሽዑ፣ እተን እወ። ኣዴኻ ዘለዋ ግን ይቕሬታ፣ ኣነ ብጌጋ እየ ተረዲኤ ጸኒሐ። እወ፣ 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 ንኣደይ ኣብ የመን ኣላ። እወ፣ ኣብ ክንዲ ዓብያ እወ፣ መራሒት ደላ። ደሓን እወ፣ እፈልጥ እንዴ። እግዚኣብሔር ዕድመ ሂብዋ፣ እወ፣ ጽቡቕ ኣላ። እንታይ ክብል ፈቱ ዕስማን ሓወይ፣ ካብ መንግስተ ሰማይ ዋርሰን ምባልሲ ዕድመን ጥዕናን ይሃበን፣ ገጽ ንገጽ ከኣ ኣሜን። የረኣኢኹም፣ ንስኻ ትምረቐሉ፣ ንሰን ኣሜን። ትምረቓሉ ግዜ የምጽኻ። ኣሜን። ግን፣ ኣሜን። ንስኻ ከምዚ እንተኸለይ፣ እወ። ዕስማን ወደይ፣ ምስ ኣቦኻ ተሰማሚዕኻ ስራሕ እየ ዝበልኩኻ እምበር መዓስ ድረፈለይ ኢለካ፣ ኢልካ፣ እወ፣ ኢልካ። ሕጂ እስኻ፣ እወ፣ እወ፣ እስኻ ኣሕጽር ኣቢልካያ ኣምጺኻያ፣ ልክዕ እዩ። እዚ ምትንታን ነዊሕ ዘድልዮ። ኣነ እውን ከምኡ ኢለካ ናይ ኣደይ፣ ግን እቲ፣ እንታይ ሽሙ እቲ፣ ኣነ ንዓኻትኩም እንታይ እብለኩም ነይረ፣ ኣብ ቲያትር ሲ ኣይደርፍን ኣለኹ ብሎ ስለ ዘለኹ ነቦይ ሲ ኣይተቃልሑኒ ገለ ኢለ። እዋ። እስኻ ግን ተርቲብካዮ ሽዑ። ብዘይገድስ ኣቦይ ግን ማዕረ ሰሚዑ ከምኡ ክሳዕ ክንድቲ ሲ ኣይብልን እዩ። ግን፣ እንታይ ሽሙ ክድንጽዎ ክእል እዩ፣ ደንጽዎ ማለት እዩ። ግን ኣነ እንታይ ዝገብር ነይረ፣ ኣለኹ እየ ዝብል ነይረ። ክሳዕ እታ ዘለኹ ኣብታ ድኳን ሲ ከመይ ገይረ ከም ዝመጸኩም ዳሕራይ ንዓኹም ምሸት ያ። ዕጹው ምስ በለት ድኳን ማለት እዩ። ተረዲእካ? ዋ። ሕጂ ዕስማን እሱ ሓወይ፣ ሓደ ዋ። ናይ ኣደይ ከኣ እንታይ ይመስለካ? ናይ ኣደይ፣ ጠፊኣ ስለ ዝሓደርኩ ኣብ ገዛ ኣብቲ መደቀሲ፣ ኣይትመጽእን እያ ብዙሕ። ኣነ እየ ዝኸዳ ነይረ ናብኣ። ኣብኡ መጺኣሲ፣ ስማዕ እስከ ምስ ሰምዐት፣ ኣነሲ፣ ከምታ ዝበልካያ፣ ኣነ ዶ ድርፈለይ ኢለካ፣ ኣነስ ደይ ምስ ኣቦኻ ተሰማሚዕኻ ስራሕ። ስራሕ እየ ዝበልኩኻ። ሕጂ ኣነ እንታይ ኢለ ምልሸላ መሰለካ፣ ሕርቃን ስለ ዝነበረኒ። ግደፍና እንዶ ስቕ ጥራይ ዲኺ ትደሊ ኣብዚ ዓለም። ንዓስ ንዓኺ ጥራይ ኮይኑ፣ ንኹለን ኣዴታት እየ ደሪፈለን ከኣ ኢለ። ሕጂ ዑስማን ዓብድርሒም መቸም እንታይ እየ ክብል፣ ናትካ ዛንታ ኣይውዳእን እዩ። ሕጂ ግን ናበይ ክመልሰካ? ናብ 74 እየ ክመልሰካ። ምስ ማሕበር ቲያትር ኣስመራ፣ ምስ ሮኬት፣ ማሕበር ቲያትር ሃገራዊ ልምዲ፣ ምስ ቀዳማዊ ሃይለስላሴ ቲያትር ኣብ ኣዲስ ኣበባ፣ ምስ እቲ ዓብዪ መምህር ዝነበረ ሲኞር ኡምቤርቶ ባርቡይ ዝነበረካ ኡምቤርቶ ባርቡይ። ጥቕስ ጥቕስ እናበልናዮ ሓሊፍና ኢና። ዝመጽእ ግዜ ኣስፊሕና ሕቶታት ካብ ህዝቢ ዝቐርብ ኣዋህሊልና ብቃለ መጠይቕ ጌርና ታሪኽናን ባህልናን ወግዕናን ልምድናን ከነሐድሶ መብጽዓ ኣቲና ኣለና። ሕጂ ግን ናብቲ ኣገዳሲ መድረኽ ዝነበረ ናይ ኣብ 74 ዕምበባ ሃገር ዘቖምኩምሉ እየ ክኣቱ። ኣብ ዕምበባ ሃገር መምህር ሰሎሞን ገብረ እግዚኣብሔር ዝደረሳ ዘይውረስ ሃብቲ እትብል ቲያትር ከተቕርቡ ከለኹም ኣብ 73 ይቕሬታ፣ እቲ መደብኩም ናይ ሽዑ ዝነበረ ብጣዕሚ ብጣዕሚ ታሪኻዊ እዩ ነይሩ። ከም ናይ ትግረ ደራፋይ መን እዩ እዚ? ዓቢ ዓብደላ። ወዲ ዓብደላ፣ ተኽለ ተስፋዝጊ ሽዑ ተጸንቢሩ፣ ንስኻ፣ ሑሴን፣ ስልጣን። ወመን ሽምካ ተስፋንኪኤል ገብሩ፣ እዚ እዚ ወዲ ገብሩ። ተኽለንኪኤል ገብሩ። ተኽለንኪኤል ገብሩ። ሩብዓን ሰብዓ፣ እወ፣ ብዙሓት እንዲኹም ነይርኩም። ግን ሕጂ ብሰፊሑ ምዝራብ ግዜ የብልናን፣ ንኻልእ ግዜ ክነቕርቦ ኢና እቲ ታሪኽ። ግን ብፍላይ ንዓኻ ክሓተካ ዝደሊ ሰለስተ ኣርባዕተ ደርፍታት ኣለዋ። እዘን ደርፍታት እዚኤን ደሓን ሰለስተ ንበለን። እዘን ሰለስተ ብዙሕ ብዙሕ እዩ። ኣብዛ መደብ እዚኣ ዝተሰርሐ ቲያትር ኣነ ንገዛእ ርእሰይ ኣውፅኤከ ካብ ክልተ በዓቲ ይጋደል ኣለኹ ካብታ ሳልሰይቲ ንስልጣን ደረፋ ናተይ ግጥሚ እያ። ከምኡ እውን እወ፣ እዚኣ ኣነ ሕጂ እንታይ ምስለኒ ነይሩ፣ ደራሲኣ ይፈልጥ ነይረ ናይ ግጥሚ፣ ግን ዜማ ግን ተሓባቢርና ምስ በዓል መምህር ኢሳቅ ኮይና ገለ፣ ናይ ድርሰት ነገር ትፈልጦ እንዲኻ ዑስማን፣ ካልእ ግዜ ንዘራረበሉ፣ ሕጂ ክንካሰስ ኣየድልየና። ደሓን፣ እወ፣ ብዘይገድስ፣ እወ። እንኳዕ ፈለጥና፣ እንኳዕ ፈለጥኩ ናትካ ምዃና ብጣዕሚ ጽቡቕ፣ እወ። ብታሪኽ ኣሎ፣ ታሪኽ እንድዩ፣ እቲ ዶኩሜንት ምስ ሃብኩኹም ፍቓድ ክትገብሩ ናይ ዘይፍጸም ክሕደት፣ ካብኡ እኮ እዩ ተመንጢሉ ወሲዱ። ብዙሕ ተወሲዱ ሽዑ። ዝኾነ ኮይኑ ናይ ተኽለ ተስፋዝጊ ሸዊት ህድሞና፣ እኽሪ ምድሪ ቤትና፣ መዕበይት ኩሉ መጋቢት ህዝብና፣ ፊደለይ ሃሁ። ናትካ ግን ዘድንቖ ሰለስተ ደርፍታት ጥራሕ ክጠቅስ እየ ሕጂ መዛረቢ ክኾናና ምእንታን። እታ ቀዳመይቲ ኣብ ገዛና ዘለኹም ሰብ ክራይ ቀልጢፍኩም ውጹለይ ክመጽኦም ስድራይ። ብዓቢ ድፍረትን ትብዓትን ኣብ ማእከል ስቴጅ ዓውደ ቲያትር ከተማ ኣስመራ ርእሲ ከተማ ኤርትራ ኣብ ቅድሚ መንግስትን ህዝብን ኮንካ ብሓቂ ንሃገራዊ ስምዒት ናብ ዝለዓለ ጥርዚ ዘብጽሐ ደርፊ። ካልኣይቲ ሓረስቶት ዘለኹም ኣብ ዘራእቲ ኤርትራ ማሕረስኩም ትሓርሱ ብኽንደይ መከራ። እዚ እውን ምግዳል እዩ ናይ ማሕበራዊ ናብራ ኣብ ውሽጢ ከተማ ኣብ ሲኔማ ኦድዮን። እዘን ክልተ ደርፍታት ኣብ መንእሰይ ኤርትራ ዝገደፍኦ ስምብራት። ኣነ ስፖርት ከዓ ሳልሰይተን። ንሳ ንበይና እንዲ ኣወንዚፈያ ዘለኹ እታ ስፖርት። ሕረ፣ ሕረ፣ እሺ፣ እሺ፣ እሺ። ኦኬ፣ ቬሪ ጉድ። ጽቡቕ። ሶሪ፣ ሶሪ፣ ኖ፣ ኖ፣ ሶሪ። ኦኬ፣ ጎ። ኣብ ሕቶኻ ኣትየ። ደሓን፣ ደሓን። እዚኣ ኣብ ገዛና ዘለኹም ሰብ ክራይ ገለ ዶ ካብቲ ግጥምታት ምዘከርካለይ ሕጂ? እዚ ታሪኽ እዚ ክፍጸም ከሎ ዝነበሩ ህቡባት ሙዚቀኛታት ናይ ዕምበባ ሃገር ቬኑስ ባንድ፣ በሺር ስዒድ ድራም፣ ተወልደ ገብረስላሴ ኪታር፣ መምህር ኢሳቅ ኣብርሃም ኦርጋን፣ ገብረጻድቕ በርሄ ወዲ ቀሺ ሳክስ ቴኖር፣ ኣሮን ካሳ ኪታር፣ የማነ ኣለነ ኪታር፣ ንርኣዮ ኪታር። ኣብ ገዛና ዘለኹም ሰብ ክራይ ቀልጢፍኩም ውጹ። ወርሒ ክልተ ወርሒ መዓስ ተዓሲበ ክንደይ ግዜ ወይኒ ሓብተይ ምጺ ኣቐዲምኪ ንርሒ ገዛ ክትኩስትሪ ዝግባእ ስርሒ። ህቡባት ደረፍቲ ትካቦ ወልደማርያም፣ መምህር ሰለሙን ገብረእግዚኣብሄር ዘይውረስ ሃብቲ፣ ተኽለ ተስፋዝጊ፣ ሑሴን መሓመድ ዓሊ፣ ኣበባ ኣስፍሃ ነዚ ቲያትር ዕምበባ ሃገር የሰንይዎ ነበሩ። ከምኡውን ብርክት ዝበላ ኣዋልድ ከም ለምለም ጸሃየ፣ ኤልሳ ኣማረ፣ ኤልሳ ኢሳክ፣ ኣልጋኔሽ፣ ብርክት ዝበላ ደቂ ኣንስትዮ ምንባረን ሕጂ ትዝ ይብለኒ። እምብዛ ምስሳዕ ክንድዚ ምኹናን ዓቢ ገበን እዩ ወዲ ሰብ ምጭዋን። እምብዛ ምስሳዕ ክንድዚ ምኹናን ዓቢ ገበን እዩ ወዲ ሰብ ምጭዋን። እምብዛ ምስሳዕ ክንድዚ ምኹናን ዓቢ ገበን እዩ ወዲ ሰብ ምጭኳን። ኣብ ገዛና ዘለኹም ተቐማጦ ሰብ ክራይ ንዑ ውጹ ሕጅስ ክመጽኦም ስድራይ። ብሰንክኹም እንድዩ ቅርሕንቲ ኣሕዲሩ ናብራይ። ይኣክል ውርደትኩም ይሕሸኒ ገዛይ። ኣይትበሉ ጽናሕ ወርሒ ክልተ ወርሒ መዓስ ተዓሲበ እየ ክንደይ ግዜ ኣሎ ፍርሒ። ወይኒ ሓብተይ ምጺ ኣቐዲምኪ ምርሒ ገዛ ክትኩስትሪ ዝግባእ ክትሰርሒ። ዋው፣ እዚ ኣብቲ ግዜ እቲ እንታይ እሞ ክብል እንኳዕ፣ ኢንፋክት ኣነ ሽዑ ንገዛእ ርእሰይ እቲ ድፍረተይ ብጣዕሚ ኣይስማዕ፣ ኣይዝከረንን። ብጣዕሚ ንዕኡ ክደርፍ ከለኹ ከም ገለ ዝኸውን ነይረ፣ ግን እቲ ህዝቢ ኣብ ከክንዳይ ይፈርሓለይ ነይሩ ክተበልኩኻስ ንሪኦ እንዲና ንሪኦ ነርና ክሳብ ክንደይ ህዝቢ፣ ከምዚ ምንቅጥቃጥ መሬት እኮ እዩ ኮይኑ ነይሩ ሽዑ። ኣብ ዝኸድካዮ፣ ኣብ ዝኣተኻዮ፣ ኣብ ዝወጻእካዮ እኮ እዩ ነይሩ። እቲ ዜማቲ ወረ፣ ነቲ ኣስመራ እውን ብሓባር ከንድድዎ ክሳብ ንፈርሐሉ ግዜ ኢና በጺሕና ነርና። ገለ ካብቲ ሓረስቶት እስከ ግጥሚ ቁሩብ ጥቀሰለይ። ሓረስቶት ዘለኹም ኣብ ዘራእቲ ኤርትራ፣ ማሕረስኩም ትሓርሱ ብኽንደይ መከራ፣ ፍረ ጻማ ትጽበዩ ዓወት ወይ ክሳራ፣ እዚ እውን ምግዳል እዩ ናይ ማሕበራዊ ናብራ። ንሱ እውን ምግዳል እዩ ናይ ማሕበራዊ ናብራ። ክቡራትን ክቡራንን ተኸታተልቲ መደብና፣ መቸም ናይ ቴክኒክ ጉዳይ ናይ ሓረስቶት ኣጓኒፉና ኣሎ። ክንቅጽል። ኦኬ፣ ሕጂ ኣብቲ ናይ ዑስማን ቃለ መጠየቅ ክንኣቱ። ሕጂ ናበይ እየ ክመጸካ ደልየ? ናብ ስፖርት እየ ክኣቱ። ኣብ 1973 ናይ ፉትቦል ፌደሬሽን ኤርትራ ናይ ህዝቢ መራኸቢ ነይረ። ኣብዚ ግዜ እዚ ነጻ ዝኾነ፣ ካብ ዝኾነ ይኹን ዝምባሌ ዘይብሉ ፌደሬሽን ኩዕሶ ጸወታ እግሪ ኤርትራ ናይ ገዛእ ርእሱ ጋዜጠኛ ንኽገብር ን3 ወርሒ ናይ ጋዜጠኝነት ኮርስ ሂቡ፣ ናብ ሙሉእ ኢትዮጵያ ዘእቱ ነፃ ካርድ ሂቡ፣ ከም ናይ ህዝቢ መራኸቢ ኮይነ ከገልግል ጀሚረ። ኣብዛ ናይ ክፍሊ ናይ ህዝቢ መራኸቢ የሱፍ ጣሃር ዝበሃል ኣብ ሆስፒታል ዝሰርሕ ዝነበረ ናይ ጋንታ ሞሮሶ ፕሬሲደንት፣ ናይ ቀይሕ ባሕሪ ፕሬሲደንት ዝነበረ ሰብሳቢ ኣባል ናህና ነይሩ። ኣብ 73 ታሪኽ ተሰሪሑ ኣብ ኣስመራ። ንሱ ኸኣ እንታይ እዩ? ኣብ መንጎ እምባሴራን ኣብ መንጎ ኣስመራን ዝተገብረ እወ። ናይ ቻምፒዮን ውድድር ኣብ ኣዲስ ኣበባ ናይ ህዝቢ መራኸቢ እየ ነይረ ሽዑ። ኣብ ስቴድዩም ኣብ ውሽጢ ሜዳ ንግስተ ሳባ ዝነበረ ቬትሮ ሬድዮታት ዝሰራጨወሉ ኣብኡ እየ ኮይነ መልእኽቲ ዘመሓላልፍ ደርፍታት ዘቕርብ ነይረ። እቲ ጸወታ ከመይ ነይሩ? ንታሪኽ ገዲፍና ኣብ ኣዲስ ኣበባ ቅዱስ ጊዮርጊስ ምስ እምባሴራ ጸወታ ነይሩ። ኣብ ኣስመራ ከዓኒ ኣስማራ ምስ ኤሌክትሪክ ጸወታ ነይሩ። እቲ ቻምፒዮን ዝወስዳ ግን እቲ ኮይኑ እቲ ብየማን ደይብካ ናብ ኮረሻ፣ ብጸጋም ደይብካ ናብ ኮረሻ፣ እቲ ቻምፒዮን ናብ ኤርትራ እዩ ዝመጽእ ነይሩ። ወይ ኣኮሎ ግዛይ ክትወስዳ ኣለዋ እምባሴራ ቅሬታ፣ ወይ ከዓ ሓማሴን ቅሬታ፣ ኣስመራ ክትወስዳ ኣለዋ። ብኣስመራ ንክትወስዳ ብዝሰፍሐ ጎል ክትስዕር ኣለዋ። ብዝጸበበ ጎል እንድሕር ኮይኑ ግን እምባሴራ ትወስዳ ነይራ። ብዝኾነ ኮይኑ እወ። ብናይ ዳንኘት፣ ቴክኒካል ጉዳይ እቲ ቻምፒዮን ሓማሴን ኣስመራ ወሲዳቶ ዝነበረት ናብ እምባሴራ ተቐይሩ። ተወሲዱ፣ እወ፣ እዋ። ዝከር። ኣብዚ ግዜ እዚ ህዝቢ ኣስመራ ኣብ ክልተ እዩ ተገሚዑ ነይሩ ብኣውራጃ። ናይ ብሓቂ። እቲ መንግስቲ እውን ፐርፕረዝ ኮነ ኢሉ ንህዝቢ ኤርትራ ብወገንን ብዓሌትን ብሃይማኖትን ንምክፍፋል ዝገብሮ ዝጥቀመሉ ዝነበረ ሜላ እዩ። ኣብዚ ግዜ እዚ 100,000 ዝኾኑ ተዓዛቢ ዘለዎ ኣብቲ ስቴድዮም ብጀካ ናይ ኣምሓርኛ ካልእ ደርፍታት ኣይነበረን። ኣነ ተመሪጸ ከም ናይ ህዝቢ መራኸቢ ምስ ኣተኹ ግን እቲ ኣሎ ዝበሃል ሓያላት ደርፍታት ከም በዓል ወደባት ዓደይ፣ ከም ናይ በዓል በረኸት መለይ፣ ከም በዓል ናይ ኣልኣሚን ግርሳይ ወለድ እንገርነ ክዝርግሖ ጀሚረ ናብቲ ህዝቢ። ከምኡ እውን ዋዛ ምስ ቁም ነገራት ከመሓላልፍ ጀሚረ። ኣብቲ ግዜ እቲ ስፖርት ንስኻ ኣብ ሲኔማ ኦድዮን ከተቕርባ ከለኻ ግን ክሳብ ሕጂ ዕስማን ሓወይ ብዘይ ቃል ዓለም፣ ብዘይ ቃል ኣጋንኖ ንዓኻ ነግረካ ኣለኹ። ሕጂ ኣጋጣሚ ምሳኻ እውን ንህዝቢ ኤርትራ ነግሮ ኣለኹ። እቲ ሽዑ ዝረኣኽዎ ተኣምር እዩ። ተኣምር፣ ተኣምር፣ ተኣምር እየ ሪአ ኣነ ሽዑ። ስፖርት ክትደርፋ ከለኻ ተኣምር እየ ሪአ። ተኣምር ንዓይ እውን ዓዲምካኒ ሕጂ ይረኣየኒ ኣሎ እቲ ስቴጅ። ዋ፣ ንምንታይ እየ ተኣምር ሪአ እንድሕር ኢልካኒ፣ ብኣውራጃ ብናይ ጋንታታት ህዝቢ ኤርትራ ተፈላልዩ። ኣብ እምባሴራ ዝኣትዎ ኣስማራ ይኣትዉ፣ ኣብ ኣስማራ ዝኣትዉ እምባሴራ ይኣትዉ። ልክዕ እቲ ሕውነት፣ እቲ ሓድነት ከይብተኽ ናይ ክልቲኤን ጋንታታት ፕሬዚደንትታት ይኹኑ ሓለፍቲ ይጽዕሩ ነይሮም። ህዝቢ እውን ይጽዕር ነይሩ። ግን እቲ ኩነታት ፈቲና ጸሊእና ሕማቕ እዩ ነይሩ። ውዑይ ስምዒት ስለ ዝነበረ ከይትኮስ እሞ ናብ ዝገደደ ሳዕቤን ንኸይበጽሕ ኣስጋኢ ነይሩ። ናይ ጋንታታት ጸወታ ኩዕሾ ኩሉ በብክልተ በብክልተ ፖሊስያ እዩ ዝሕሉ ነይሩ። ሽዑ ተጋድሎ ሓርነት ኤርትራ ስፖርት ንህዝቢ ዘፋቕር፣ ሓድነት ዝገብር፣ ኣካላትካ ዘዳብር ደኣ እምበር ዝፈላሊ ኣሕዋት ዘረሓሕቕ ስለ ዘይኮነ፣ ደጊም ኣብ ስፖርት ዝሰዓበ ስፖርት ተጻወተ ብረታዊ ስጉምቲ ክንወስድ ኢና ኢሎም ኣዋጅ ገይሮም ስለ ዝነበሩ፣ ብዙሕ ሽግር እዩ ተፈጢሩ ነይሩ። ግን ሓደ ስፖርት ከምዚ መለኮት ካብ ሰማይ ዝወረደ ዝመስል ናትካ ዜማ መጺኡ፣ ናትካ ደርፊ መጺኣ። እዛ ደርፊ እዚኣ ክድረፍ እተን ኩለን ኣብ ኤርትራ ዝነበራ ጋንታታት፣ ጋንታ ቴሌ፣ ሓደ ኣባል ናይ ቲያትር ናይ ጋንታ ቴሌ ዕጥቂ ብምሉኡ ማሊኡ፣ ስሪኡ፣ ካልሱ፣ ኣስካርቦኡ ገይሩ ኩዕሾ ሒዙ፣ ናይ እምባሴራ ማልያ ገይሩ ዕጥቁ ብምሉኡ፣ ናይ ኣስማራ ዕጥቁ ብምሉኡ ገይሩ፣ ናይ ለገጭዋ ዕጥቁ ብምሉኡ ገይሩ፣ ናይ መንደፈራ ዕጥቁ ገይሩ፣ ንስኻ ኸኣ ናይ ስቴላ ኤሪትሪያ ሰማያዊት ማልያ፣ ቀጠልያ እንታይ ሽም ዘሎ ኩልኹም ኩዕሾ ጠረብ፣ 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 ሰማያዊ ላዕሊ፣ ቀጠልያ። ኣነ እናበልኩም እቲ ስምዒት ሓድነት፣ እቲ ስምዒት ፍቕሪ ናይ ስፖርት፣ ስቴጅ ምስቲ ናይ ኦድዮን ኣሽሓት መብራህታት፣ እቲ ማልያታት በብዓይነቱ ምስቲ ኩዕሾታት፣ ምስቲ ናትካ ኣደራርፋ፣ ምስቶም ኦርኬስትራ፣ ምስቲ ሰማያዊ ዝነበረ ኣብ ኣፍ ደገ፣ ኣብቲ ውሽጢ ኸኣ ቀጠልያ መጋረጃ፣ እዚ ተኣምር እዩ። እዚ ኣብዚኣ ንእሽቶ ክውስኸልካ፣ መታን ዘረባኻ ኣይትረስዕ። ይዝከረካ እንድሕር ኮይኑ ሽዑ እቶም ተጻወቱ ብምሉኦም መጺኦም ኣብ ስቴጅ ምሳና ደይቦም። ያ፣ እንታይ ድየ ክብለካ ደልየ? ኪንዮ እዚ ኣዳራሽ እዚ፣ ኪንዮ እዚ ኣዳራሽ እዚ ወጺኡስ ኣብ ፈቐዶ ባራት፣ ኣብ ፈቐዶ እንዳ ሻሂታት ተዘርጊሑስ ኣብ ስቴድዩም እውን እንተኾነ ከድርፋ ከለኹ እውን እዛ ደርፊ እዚኣ ህዝቢ እምባሕ፣ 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 እምባሕ ይብል ነይሩ። ስለዚ ስፖርት ትብል ደርፍኻ ዳግም ንኣውራጃዊ ፍልልይ ብባዕዲ ተጻዊዱልና ዝነበረ መፈንጠርያ ኣስጊራ ናብ ሓድነት ናይ ፍቕሪ ስፖርት ዘእተወትና ብምዃና ኣብዚ ኣጋጣሚ እዚ ንህዝቢ ክሕብር እፈቱ። ታሪኽ ስለ ዝኾነ እዚ ታሪኽ እዚ ከመሓላልፍ እፈቱ። እዚ ታሪኽ እዚ ዝፈጸመ ስነ ጥበባዊ ኤርትራ ክቡር ዑስማን ዓብደልርሒም ከኣ ክብ ዝበለ ምስጋና ብስመይን ብስም ህዝቢ ኤርትራን የቕርበሉ። ርእይቶ እንተለካ ርእይቶኻ። ኣነ እየ ሳሕል፣ ኣነ እየ ሰንሒት፣ ኣነ እየ ባርካ፣ ኣነ እየ ጋሽ ሰቲት፣ ኣነ እየ ስፖርት፣ ኣካቢት ጠርናፊት፣ ንሃገራዊት ጋንታ ንኤሪትራዊ። ወገነይ ወገንካ ምፍልላይ ዓሌት ዓቢ ጸገም እዩ፣ ንስፖርት እዩ ጉድለት። ወገነይ ወገንካ ምፍልላይ ዓሌት ዓቢ ጸገም እዩ፣ ንስፖርት እዩ ጉድለት። ዘይሓዊ መንሽሮ እዩ ንዘለኣለም። ኣነ፣ ኣነ የስፖርት። ኣነ፣ ኣነ የስፖርት። ንሕና፣ ንሕና ብጣዕሚ ብግደይ ብጣዕሚ የመስግነካ። ከምኡ እውን ነዚ እንታይ ሽሙ ከተቕርብ ከለኻ ኣነ እውን ናትካ ክርስዖ ስለ ዘይደሊ፣ ይትባረኽ ናትካ ግደ እውን ቀሊል ኣይነበረን። ንኣብነት ዘይፍጸም ክሕደት ዓንተቦይ ዘኪርናያ፣ ንሳ ብጣዕሚ ክንደይ መሳጢትን ክንደይ ናይ ሃገራዊ ጉዳይ ከም ደለዓለት ክርስዖ ኣይደሊን። ብተወሳኺ ድማ ኣብ ሜዳ ምስ ኣተና ልክዕ ከምዛ ናይ ስፖርት ትብላ ዘለኻ ንተኣከብ ትብል ድራማ ዘቕረብካያ፣ ሽዑ ይዝከረኒ በቲ ፍልስፍና ገድሊ ኣነ ደሪፈ። ኣብኣ እንዲ ዕስማን ሓወይ ይቕሬታ ዳኣ ግበረለይ እምበሪ፣ ነዛ ናይ ስፖርት ዓጽየ እንዴ ናብ ሜዳ ክኣቱ ሓሲበ ነይረ፣ ግን ልብና ሓደ ስለ ዝኾነ ወይ ከዓ ሓደ ዓይነት ኣዕዋፍሲ ብሓንሳእ እበራ ከም ዝበሃል ምሳሌ፣ ብሓንሳእ ንበርር ስለ ዘለና ብሓንሳእ ሜዳ ክንኣቱ ደሊና። ኣነ እውን ናብ ሜዳ እየ ከእትወካ ደልየ፣ ንስኻ እውን ናብ ሜዳ ኣእቲኻኒ። ዝኾነ ኮይኑ ዕስማን ዓብደርሒም፣ ንሜዳ እንታይ ክብል ደልየ መስለካ፣ ኣይወዳእኻንን። ሽዑ ንዓ ነታ ድራማ ምስ ኣቕረብና፣ ምስተን ክልተ ደርፍን ወናይ ባርያ ከዓ ናይ መቃብር ብጾተይ ትብል ደርፊ ነቲ ሰራዊት መሰርኣናዮ ክሳዕ ክንደይ ፌንት ከም ዝኾነ ትምኒቱ ከም ዝነበረ እቲ ስምረት ገና ህዝባዊ ሓይልታትን ተጋድሎ ሓርነት ኤርትራ ግን ገና ኣብቲ እዋንቲ ገና ኣብ ምምያጥ እየን ነይረን። ኣብ ምምያጥ ጥራሕ ዘይኮነ፣ ዕስማን ሓወይ ይቕሬታ ዳኣ ግበረለይ እሞኒ፣ ዘረባ ከሊፈካ፣ ብ1975 ወርሒ 1 ኢና ንሜዳ ወፂና። ኣብ ሜዳ ክንወፅእ ከለና ብናይ ደርግ ማኪና ተጋድሎ ሓርነት ኤርትራ ጨውዮም ምስ ኣውቲስታኣ ተኸስተ ካፒቺኖ ይበሃል፣ ሕጂ ብጀርመን ኣሎ። እወ፣ ምስ ክልተ ኦዛን ምስ ክልተ ሽጉጣን ጨውዮም ካብ እንዳ ተወልደ ከዲስ ኣቕሑ ናይ ኦርኬስትራ ኣብ ልዕሊኣ ተጻዒኑ፣ ትሽዓተኹም ኣነን የማነን ዳሓር ኢና ርኪብናኩም። ኣነ ዓሰብ ስራሕ ከይደ ስለ ዝነበርኩ፣ እቲ ኣወጻጽኣና ንባዕሉ ዝወጻእናሉ ዕለት እዩ ብሬድዮ ክዝረብ ውዒሉ። ናይ ኤርትራ ቲያትር ማሕበር ብወንበዴታት ተታሊሎም ናጽነት ኣኸቲልና ክንመጽእ ኢና ኢሎም ፈቐዶ በረኻ ተዛሕዚሖም ተሪፎም ኢሎም ብሬድዮታት ሽዑ ምሸት እዮም ክእውጁ ጀሚሮም። ድሕሪኡ ጋዜጣታት ብዙሕ ተጻሒፉ እዩ። ግን እንታይ እየ ክብል ደልየ ኣነ ዕስማን ዓብደርሒም፣ ንሜዳ ኣቲና ብሓባር ኣብ ቀጨጭ ምስ ፖለቲካዊ ቤት ጽሕፈት ዝለዓሉ ሰበ ስልጣን ተራኺብና፣ ፖለቲካዊ ትምህርቲ ወሲድና፣ ወተሃደራዊ ትምህርቲ ወሲድና ምስ ተወዳእና፣ እታ ቲያትር ክፍሊ ምንቕቓሕ ባህላዊ ጉዳይ ተባሂላ እዝክረኒ ከም ዋና ጸሓፊ ኮይነ ይሰርሐላ ነይረ። ካብ ቀጨጭ ኣትሒዝና ክሳብ ርብዳ ንበጽሕ፣ ኣብ ርብዳ ምስ በጻሕና ኣብዚ ታሪኽ እዩ ተፈጺሙ፣ ትዝክሮ ኢኻ ንስኻ፣ ንሕና እንታይ ክንገብር መጺና? ንመስዋእትነት ኢና መጺና። ንመስዋእትነት ካብ መጸና መድረኽ ከ እንታይ ይመስል ኣሎ ኢልና። 74 ውግእ ናይ ወከዛግር ዝተገብረ እዩ። ተጋድሎ ሓርነት ኤርትራን ህዝባዊ ሓይልታትን ይዳመያ እየን ነይረን። መንእሰያት ኤርትራ ማለት ገና እየን ነይረን ማለት እዩ። እወ፣ መንእሰያት ኤርትራ ንሓደ ሕጂ ዕላማ እንታይ ኣነ እወ፣ ናብኣ እንዲ እታ ፖይንት ክመጸካ። እንታይ ክብል ደልየ፣ እስኻ ዘረባኻ ክትውድእ፣ ኣነ ክውዳእ እታ ፖይንት ዝደለኹዋ ክዛረብ እሞ ዳሕራይ እስኻ ክትቅጽል። ኦኬ። ሕጂ ኣነ እንታይ ክብል ደልየ፣ እቲ ሰራዊት ፌንት ምስ ኮነ ብጣዕሚ እቲ ናህና ዝገበርናዮ ስራሕሲ ሽዑ ካብቶም ሓለፍቲ ተሲኡ ሓደ ርኢኹም ዶ ብሰለስተ ወርሒ ትምህርታዊ ፖለቲካዊ ትምህርቲ ብ3 ሰዓት እዚ ክፍሊ ባህሊ ኣርእዩና ኢሉ ኣድናቆቱ ገሊጹ። ካብ ናይ እዚኦም ኮሚኒስት ፓርቲ ናይ ጥልያን ብሪጌዳ ሮሳ። ጋዜጠኛ ዝመጸ ብሪጌዳ ሮሳ። ዝመጸ ከኣኒ፣ እወ፣ ዝመጸ ከኣ እንታይ ኢሉ እሱ ከኣኒ፣ እዚ ክፍሊ ባህሊ ነዚ ሰውራ ሓሊፍዎ ኣሎ ኢሉ ተዛሪቡ። ኣዝዩ፣ ኣዝዩ ሓዲጉ ከይዱ። እወ፣ እዚኣ ማዕረ ከምዚኣ ዘግበረት ድርሰት ከም ዝነበረት እየ ክገልጽ ደልየ። ሕጂ ቀጽል። ግን ኣነ ካብታ ድርሰት ከኣ ልክዕ እንዲ ኩሉ ተጠቓሊሉ እንድዩ ብሓንሳእ ዝሰርሕ ነይሩ ቲያትሩ ደርፉ። እቲ ዋና ነገር ግን ከጥቅሰኒ ዝደለየ ነዚ መድረኽ እንታይ እዩ? ውግእ ሕድሕድ የካይዳ ስለ ዝነበራ ኣብ ህዝባዊ ሓይልታት ንተጋድሎ ሓርነት ኤርትራ ዓማ እዮም ዝብልዋ ነይሮም። ኣብ ተጋድሎ ሓርነት ኤርትራ ከኣ ንህዝባዊ ሓይልታት ምዳዳ እዮም ዝብልዋ ነይሮም። ምዳዳ ማለት ወይ ጸረ ገድሊ፣ ወይ ጸረ ሰውራ ገድሊ። ምዳዳ ማለት ብቋንቋ ዓረብኛ፣ ብቋንቋ ትግርኛ እንድሕር ተርጉምካዮ ጸረ ገድሊ ማለት እዩ። ማለት እዩ፣ እወ። እቲኦም ከዓ ዓማ ክብልዎም ከለዉ ከዓ ከምዚ ናይ መሳፍንታዊ ፊዳሊስት ንሓደ ሃገርን ንሓደ ዓይነት፣ ደየወፁ፣ ናይ ምቁንጻብ ታእሽሚ ነይሩ። ኣብ ርእሲ እዚ ግን ደም ምፍሳስ እዩ ነይሩ። ስለዚ እታ ኣነ ክጠቕሳ ዝደለኹ እዚ ክፍሊ እዚ መጽናዕቲ ገይሩ ንሕና ንመስዋእትነት ተሰሊፍና ስለ ዘለና ካብ ዝነኣሰ ቁጽሊ ክሳብ ዝዓበየ መስዋእትነት ክንወስድ ኢና ኢልና በብወገንና ኣነ ንተኣከብ ቲያትር ጽሒፈ ንትሽዓተ ብሄራት ዝምልከታ እዚኣ ኣብ ኣስመራ እውን ተሰርሐ እያ። ንደርጊ ዘጸለለት ቲያትር፣ ንመርሕነት ሰውራ እውን ዘጸለለት ቲያትር እያ። ንዝተጋዳላይ ግን ደም ደንብዐት ክሳብ መስዋእትነትን ምጽላልን ዘብጽሐ እዩ እቲ ስራሕ። ንሓድነት ክሳብ ክንደይ ባህጊ፣ ንሕና ኸዓ ንሓድነት ክሳብ ክንደይ ብቕድሚትን ብድሕሪትን ክሳድና መላጸ ተኺልና ዝሰራሕናዮ ምዃኑ ከብርህ እየ ደልየ። ኣብዚ ግዜ እዚ ንሓደ ዕላማ፣ ንሓደ ነጻነት ዝወጹ ተጋደልቲ ክብርቲ ህይወቶም በጃ ዘኽብርዋ ህዝቦም ክኸፍሉ ተሰሊፎም ከለዉ ግን ዕስማን ዓብደራሒም ኣብቲ ግዜ እቲ ፍልስፍና ገድሊ ምግስጋስ ስምረት እዩ መባእታ፣ ምፍንጫል ይወገድ ይወገድ ንኹን ሓንቲ ዋልታ። ከበሳን መታሕትን ወገን ከይፈለና፣ ዓሌትን ሃይማኖትን እንከይተመርኮስና፣ ንሰጉም ንቕድሚት ንስምረት ገድልና። ዘሕለፍናዮ ፈተነ ኮይኑና ኣስተምህሮ፣ ንመያየጥ ሓቢርና ዓንቃፊ ንምርምሮ፣ ስሙር ግንባር ኮይንና ንባዕዲ ነብርሮ ኢልካ ክትደርፍ ከለኻ ዕስማን ዓብደራሒም፣ ኣሽሓት ዓይኒ ንዓኻ ሪኣ ነይረን፣ ንሕና ኸኣ ነቲ ኣሽሓት ዓይኒ ንሪኦ ነይርና። ተጋዳላይ ናይ ህዝባዊ ሓይልታት ይኹን ናይ ተጋድሎ ሓርነት ኤርትራ ይኹን ክወፍር፣ ክኸይድ፣ ክወጽእ፣ ክድቅስ፣ ክዕርፍ፣ ክዋጋእ፣ ፍልስፍና ገድሊ ምግስጋስ ስምረት እዩ መባእታ፣ ምፍንጫል ይወገድ ይወገድ፣ ንኹን ሓንቲ ዋልታ። ዲኻ ዘበን ቀሪባ እዩ። ተዛራባይ ዝነበረ ደራፋይ ኮይኑ፣ ደራፋይ ዝነበረ ከዓ ተዛራባይ ኮይኑ ማለት እዩ። ኣይወ፣ ሕጂ ኣብኣ ክውስኸልካ፣ ብንጽህና ንበገስ ጸላኢና ክሕመስ ነጥቅዓዮ ክድምሰስ ትብል ኣትያ። ትዝክር ተኾንካ ከዓ እቶም ተጋደልቲ ኣብ ሜዳ ዝጸንሑና ኣብዚ ናይ ዶክተር ፍጹም ነይራ ሓንቲ ንመሰል ማዕርነትና ንሓርነት ህዝብና ንናጽነት ሃገርና ትብል ንዓ ከዓ ተጠቒመ ከዓ ኣብታ ዜማ እትያ ንመሰል ማዕርነትና ንሓርነት ህዝብና ንናጽነት ሃገርና ትብል። ዝኾነ ኮይኑ ዕስማን ዓብድርሒም፣ እዚ ጥራሕ ደይኮነ ብቋንቋ ዓረብኛ እውን እንተኾነ يا أرض يا ما كانت بالأمس مضيئة شعاع النور أرض السلام يا عونا عونا يا أعظم أم في الدنيا ትብል። ጸላኢ ብ1971 ዓመተ ምህረት 1 ኪሎ ሜትር ርሒቓ እትርከብ ካብ ከረን ዑና ትብል ከተማ ብሓደ መዓልቲ ን1000 ዑናን በሲዲራን ምሳኻ፣ እወ። እዋ፣ ን1000 ገባሮ ዝኾነ ዝቐተለላ መዓልቲ ነዚኣ ዘኪርካ ዑና ክትደርፍ ከለኻ፣ ዑና፣ ዑና ክትደርፍ ከለኻ ኣብ ሬድዮ ናይ ሱዳን ኣብቲ ግዜ ተጋደልቲ ከለና ኣብ ሬድዮ ናይ ባቕዳድ ትድረፍ ዝነበረት ኣስላማይ ይኹን ክርስትያናይ ብዘይ ዓሌት ወገን ኣፈላላይ ዓብዪ ይኹን ንእሽለይ ሰብኣይ ይኹን ሰበይቲ ንባዕቶም ጨረር ጸረር ኢሉ ጥራሕ ዘይኮነ ጀለምትኦም በበርባዕተ ክረግፍ ከሎ ሕጂ ይረኣየና ዑስማን። ዑስማን ንስኻ ኣብ ሃገር ንፍቕሪ፣ ንወላዲ፣ ንወላዲት፣ ንዕርክነት፣ ንባህርያዊ ተፈጥሮ፣ ንባሕርና፣ ንደም ገምገም ባሕርና ጥራሕ ዘይኮነስ ንሰውራና፣ ንቓልስና፣ ንዝተፈላለየ ቋንቋታት ክብሪ ዝሃብካ፣ ክብሪ ዝግብኣካ ስነ ጥበባዊ ናይ ዘበንና ህቡብ ኢኻ። በዛ ደርፊ እዚኣ፣ ኣብዛ ኣጋጣሚ እዚኣ፣ እቶም ነዛ ደርፊ እዚኣ ሰሚዖም ደም ዝነብዑ ዝነበሩ፣ ደም ከኣ ንህዝቢ ታሪኻዊ ጽሑፋት ስሞም ኮይነ ዝብል ምስጋና ዛንታታት ናይ ቀደም ሓድነት ትብል ደርፊ። ፍልስፍና ገድሊ፣ ፍልስፍና ሃገር፣ ፍልስፍና ነጻነት፣ ንስነ ሓድነት። ፍልጠት ኩሉ እዚ ዜማ እዚ ብ75 ምዕባለ ናይ ዓለም። 37። ስለዚ፣ እዛ ደርፊ እዚኣ ክዝክራ ይምዝገብ ኣሎ ጌና። ይጽሕፍ ኣሎ ቀለም። ክቡራትን ክቡራንን ተኸታተልቲ መደብና፣ ቃለ መጠይቕ ናይ ዑስማን ዓብደልርሒም ዕላል ምስ ይትባረኽ ገብረትንሳኤ፣ ካልኣይ ክፋል ኣብዚ ጠጠው ኣቢልና፣ ገና፣ ገና፣ ገና ሰፊሕ ዝኾነ ታሪኽ ናይ ዑስማን ዓብደልርሒም ክቐርብ እዩ። ከምኡውን ብሲኒትና.com ካብ ዓዲ እንግሊዝ፣ ኤፍሬም ዝተባህለ ካብ ዓዲ ኣሜሪካ፣ ደቂሰ ነይረ ተበራቢረ እትብል ዜማሲ፣ ሃይለ ገብሩ ናተይ ይብል እሞ ናይ መን እያ ኢሉ ስለ ዝሓተተ፣ ሕቶታት ኣዋህሊልና፣ ዑስማን ዓብደልርሒም ላይቭ ከነቕርቦ ከለና ኣብ ዝመጽእ ዘሎ ክንምልሶ ኢና ካብ ዑስማን ዓብደልርሒም። ከምኡውን ክቡራት ተኸታተልቲ መደብና፣ ኣብ ውሽጢ ሃገርን ኣብ ወጻእን ዘለኹም፣ ታሪኽን ባህልን ስነ ጥበብን ወግዕን ልምድን ሕብረተሰብ ህዝቢ ኤርትራ ንሕድሶ፣ ታሪኽና ንዕቅብ። ከም በዓል ዑስማን ዓብደልርሒም ዝኣመሰሉ ን50 ዓመት ንስነ ጥበብ ኤርትራ ካብ ዝተሓተ ናብ ዝለዓለ ደረጃ ኣብጺሖም፣ ሕጂ እውን እንተኾነ ከይተሓለሉ፣ ሕሉፍ ብዘመናዊ ዜማታት እናቐረጹ፣ ሓደስቲ ዜማታት እናፈጠሩ፣ ዑስማን ዓብደልርሒም ከይተሓለለ ዓብዪ ህያብ ንህዝቢ ኤርትራ የበርክት ኣሎ። ኣብዚ ኣጋጣሚ እዚ፣ ሰብ እኳ እንተሞተ ታሪኽ ስለ ዘይመውት፣ ምስቶም ዝሓለፉ ስነ ጥበባውያን ኤርትራ ክብርን ዝናን ዝሃቡና፣ ንዘለኣለም ዘይበርስ መስትያት ዘመን ዝሓደጉልና፣ ንዑስማን ዓብደልርሒም ኣብዚ ኣጋጣሚ እዚ ክብ ዝበለ ናይ ኣኽብሮት ምስጋና የቕርበሉ። እምበኣርከስ፣ ዝሓለፈትኩም መደባት ኣብ ሲኒትና.com፣ ኣብ ሲኒትና.com፣ ኣብ ኣሰርና ፌስቡክ ክትከታተሉ ብኣኽብሮት የማሕጽን። ከምኡ እውን፣ ብዙሓት ተኸታተልቲ መደብ ብፌስቡክ፣ ብታክስ ሜሴጅ፣ ብኢሜይል፣ ቴሌፎን እናደወሉ ንዑስማን ዓብደልርሒም ዘለዎም ኣድናቖትን ኣብዚ ታሪኽ ዝቐረበ ኣዝዩ ዘሐጉስ ታሪኽ ከም ዝሰምዑን ስፍሕ ዝበለ ምስጋናታት ስለ ዝሰደዱለይ፣ ኣብዚ ኣጋጣሚ እዚ ጻዕቂ ናይ ግዜ ሕጽረት ስለ ዘለኒ ኣስማቶም ከቕርቦ ስለ ዘይከኣልኩ፣ ኣብ ዝመጽእ ግዜ ንኸቐርብ፣ ከምኡውን እቶም 4000 ካብኡ ንላዕሊ ዝኾንኩም ናይ ኣሰርና ፌስቡክ ትገብሩለይ ዘለኹም ምትብባዕ፣ ሬድዮ ኣሰርና ኣዝዩ ጸቢቓ ከተስፋሕፍሕ በብዕለቱ ተተባብዑኒ ዘለኹም ክብ ዝበለ ናይ ኣኽብሮት ምስጋና የቕርበልኩም። ኦ ህዝቢ ካናዳ፣ እዚ ጽባሕ ሰንበት እተብዕሎ ዘለኻ ታንክስጊቪን ደይ፣ እንኳዕ ናብዚ ኣብቅዓካ እናበልኩ፣ እቲ ዝረኸብናዮ ጸጋ ሽሻይ በረከት ናይዛ ዓለም ጥዕምቲ፣ ነቲ ዝሃበና ጎይታ ልዑል ምስጋና ነቕርበሉ። ነዚ ኸኣኒ እታ ሸዊት እትብል ናይ ዑስማን ዓብደልርሒም ነዚ ፍልይ ዝበለ በዓል ክጋብዘኩም ከለኹ፣ ኣብዚ ኣጋጣሚ እዚ እተን ሰለስተ ኣዋልድ ዝወለድኩወን ቅድሚ 2 ዓመት እታ በኹሪ ጓለይ ሓደ ወዲ ተበኪራ፣ ትማሊ ዕለት ከኣኒ እታ ማእኸለይቲ ጓለይ ተማሂራ፣ ተመሪቓ፣ ብዝተመረቐቶ ስርሓ ጀሚራ፣ ትማሊ ስለ ዝወለደት፣ ኣብዚ ኣጋጣሚ እዚ ኣሰርና ዝሕዙ ህፃውንቲ ምምፅኦም፣ ፍረዩልና፣ ጠጥዑልና፣ ሰይፍን ዋልታን ኩኑልና እናበልኩ ንዲና ጓለይ እንኳዕ ሓጎሰኪ ክብላ። ዲናየ፣ ኮንግራቱሌሽን። ዑስማን ዓብደልርሒም። ሸዊት። ፍናን ሂቡ ዘበስር፣ እነኹ ንብብ ናብ ገጽኪ፣ ብኣኺ ከም ዝግደስ እንቋዕ ኣይሰሓትኪ። በሊ እምበኣር ድሉው እየ፣ መሪጸ ኣለኹ ንዓኺ። መዓረተይ ንስኺ። ምሳኺ ንኽኸውን ወጢነ ወሲነ ኣጽኒዐ። ረሲዐየን ኩለን ንዓኺ ብሂገ ብኣኺ ኣብቂዐ። እቲ ምቁር ዕላልክን ወግዕኽን ኣውዒሉ ዘሕልፍ። መሲጡ ዝማርኽ ኣላዚቡ ዘፋቕር። ምሳኺ ንኽኸውን ወጢነ ወሲነ ኣጽኒዐ። ረሲዐየን ኩለን ንዓኺ ብሂገ ብኣኺ ኣብቂዐ። እቲ ምቁር ዕላልክን ወግዕኽን ኣውዒሉ ዘሕልፍ። መሲጡ ዝማርኽ ኣላዚቡ ዘፋቕር። ፍቕሪ ጋዶ ኮይኑ ምጽባእ በዚሕዎ፣ ልበይ ንኽዕዘብ ሕልናይ ገዲድዎ። ብዙሕ ተማህሊለ ክንደይ እውን ጸልየ፣ ዝኣክል ሓሲበ ንኹሉ መምየ። ግን ፍጹም ዓጊበ መሪጸኪ እየ። ካብቶም እነቕርቦ ቤተሰብና እንብሎ ዘይተጸበናዮ ንውራይ ክሕንኩሎ ወሓለ መዘንግዕ ከም ናተመሲሉ ብውጥን መደረ ንሰብና ህሚሉ ግዳ ኣይሰለጦን ተኸሺዑ ባዕሉ። ምሳኺ ንኽኸውን ወጢነ ወሲነ ኣጽኒዐ። ረሲዐየን ኩለን ንዓኺ ብሂገ ብኣኺ ኣብቂዐ። እቲ ምቁር ዕላልክን ወግዕኽን ኣውዒሉ ዘሕልፍ። መሲጡ ዝማርኽ ኣላዚቡ ዘፋቕር። ምሳኺ ንኽኸውን ወጢነ ወሲነ ኣጽኒዐ። ረሲዐየን ኩለን ንዓኺ ብሂገ ብኣኺ ኣብቂዐ። እቲ ምቁር ዕላልክን ወግዕኽን ኣውዒሉ ዘሕልፍ። መሲጡ ዝማርኽ ኣላዚቡ ዘፋቕር። ዘይዕገት ማዕበል ረቋሒ ጠብላሕታ መቓልሕ ደወል ህርመት ልባዊ ትርግታ ናይ መዓሙቕ ቋንቋ ናይ ሕዋሳት ባህሪ ካብ ልቢ ናብ ልቢ ዝዕድም ሓባሪ ወናዊ ጻውዒት ድምጺ ደሃይ ፍቕሪ ቀልዓለም ዘይብሉ ትጉሁት ፍቕራዊ። ክቡራትን ክቡራንን ተኸታተልቲ መደብና፣ ክሳብ ሕጂ ብዓቕልን ብትዕግስትን ክትከታተሉኒ ዝጸናሕኩም ልባዊ ምስጋናይ እናቕረብኩ፣ ንዝሓመመ ጥዕና፣ ንዝደኸመ ዕረፍቲ፣ ንዝተወጽዐ ራህዋ ክወርደሉ፣ ነዛ ሃገርና ኸኣ ፍትሕን ርትዕን ዝዓሰላ ሃገር ብፍቕርን ሰላምን ብዘይ ወገን ዓሌት ኣፈላላይ፣ ጸገማታን ሽግራታን ኣቃሊላ መጻኢ ወለዶ ህጻውንቲ ንዓቅበላን ንሓቑፈላን ሰናይ ዘመን ክመጸና እናተመነኹ፣ ንኹሉ ህዝቢ ኤርትራ ሰላም እምነ። ሰናይ መዓልቲ፣ ሰናይ ቅነ። ሓውኹም ይትባረኽ ገብረትንሳኤ፣ ሎንዶን፣ ኦንታርዮ፣ ካናዳ። ብሓቂ ብእውነት መልክዕ ድዩ ጠባይ ባህርያዊ ፍጥረት ሸዊት እያ ለምለም። ብሓቂ ብእውነት ዝደልያ ረኺበ ትደልየኒ ብእነት ናብ ልበይ ዓሊባ ሸዋተይ ዘዕገበት። Letter X has gotten its fair share of targeted discrimination over the years, to the point where it's become lonely. High school kids hating it, even exclaiming they don't need it because of its association with algebra. Estranged lovers demanding they never hear from it again because they hate their ex. And Toronto's exhibition. Well, I just won't even go there. How about we be a little nicer to the letter X? Even maybe in November we can become ambassadors for the letter X. Lucky for you, to help you out with the cause, X ambassadors are coming to London Music Hall November 27th with Grizfolk. Advance tickets are available at Grooves Records and London Music Hall box office, and online at Ticketfly for $20. That's X Ambassadors, November 27th at London Music Hall. Let's make a stand for that long-lost letter X. I don't know about you, but I'm tired of all the pre-recorded DJ sets and boring live shows. I want to see some real music. Collective Concerts presents Hey Rosetta, a Canadian seven-piece indie rock band from St. John's, Newfoundland. Known for their energized live shows, the band creates a large layered sound by incorporating piano, violin, cello, and brass to the traditional four-piece rock setup. Come down to the London Music Hall, 185 Queens Ave, on Monday, November 16th, to see Hey Rosetta with special guest Yukon Blonde. Doors open at 8 p.m. and it's a 19-plus event. Advance tickets are on sale for $29 at Grooves Records, the London Music Hall box office, and Ticketfly.com, with $1 going to the charity Plus One. Hey Rosetta, Monday, November 16th, London Music Hall. يبنوا لي روشو أصلو تدوشو بيتو زتفوخون ورخت سادخوشو يبنوا لي روشو أصلو تدوشو بيتو زتفوخون ورخت سادخوشو. اليوم خايا من انفرستي الفانا كل خاص. ኢልካ ሽማ ኢና ሹቕ ምሽማት ውራያ ታሽኢታ ሙዝ በተላ ኡፕራው ሚያው በኻያ። ኣቱ ጁዱጅታት ኸታ ኡነታ ኡብ ጁፍታታ ምድረብ ቻን።